شالوم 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 بيتسب እግዚአብሔር አምላክ حري ወለዶ ህዝብ አምላክ ሰላምን ጸጋን ምሕረትን ፍቅርን ለውሃትና እግዚአብሔር ዝበዝሐልካ ህዝቢ ከመይ ሓዲርኩም ክብርን እግዚአብሔር አምላክ ይኹን አና ዓውኩም ሰላሐዲን ካብን ክርስቶስ ዝገልጽ ትውልዲ ዓለም ለኻው ቤተ ክርስቲያን ንዝፍኖ ናይ መዓልቲ ቃል ድብል ፕሮግራምና እዩ ኩሉ ግዜ ንጎ ሰዓት 6 ተወርዲዩ በፍላይ እንተ ዳአነትናትና ዌብሳይት ቻነል ሰብስክራይብ ላይክ ተገርኩሞ ኩሉ ግዜ ንሰዶም በቅልጡፍ አብኢትኩም ከአብቱ ኽእሊ ማለት እዩ ስለዚ ሎም ድማ ከምት ኩሉ ግዜ ንመዓልቲ ድኾን ንካፈሎ ቃል ነዚ መዓልቲ ዝኾን ቃል ሓቢርና ክንሪኢና ሎም ንካፈሎ ቃል ቅድሚ ኩነታትካ ምህድኡ ንስኻ ህዳ ዝብል እዩ ቅድሚ ኩነታትካ ምህድኡ ንስኻ ህድኡ ኢየሱስ ንዘለዓለም ጎይታ እዩ ክብርን እግዚአብሔር አምላክ ይኹን ህድአት ኣብ ህይወት ካብቶም ኣዝዮም ዓብተራ ዘለዎም ኣብ ጽባቕ ህይወትና ኣዝዩ ዓብተራ ዘለዎ ምህዳእና እዩ ኣብ ምውዳቕ ህይወትና ኣብ ምውዳቕ ነገራትና ኣብ ምብልሻው ጉዳያትና ድማ ዓብተራ ደለዎ ኸኣ ዘይምህዳእና እዩ ዘይምህዳእን ህድአትን ክልቲኦም ኣብ ህይወትና ኣዝዩ ዓብተራ እዮም ድጻወቱ ዘይምህዳእ ጉዳይ ይባላሹ ምህዳእ ድማ ጉዳይ ይዕሪ ዘይምህዳእ ንጉዳይ ይኽብድ ምህዳእ ድማ ንጉዳይ ይቕልል ሃሌሉያ ስለዚ ህድአት ሰባት ኣብ ህይወቶም ናይ መጨረሻ ዕዉታት እዮም መጽሐፍ ቅዱስ ኣብ ኦሪት ዘጸአት ምዕራፍ 14 ካብ ጥቕሲ 7 ጀሚረ ከምበልኩም እሞ ሰረገሉኡ አዳለወ ህዝቡን ሙስኡ ወሰደ 600 ሕሩያት ሰረገላታት ኩለን ሰረገላታት ግብጽን ኣብ ኩለን ከኣ ተዋጋእቲ ወሰደ እግዚአብሔር ንልብ ፈርዖን ንጉስ ግብጽ አትሮሮሞ ንሱ ደድሕሪ እቶም ብልዕልቲ ኢድ ዝወጹ ዝነበሩ ደቂ እስራኤል ገስገሰ አስተውዕሉ ሕዋት እቲ ህዝቢ ወጪ ዘሎ ግን ክወጽእ ከሎ ብልዕልቲ ኢድ ይወጽእ ነበረ ይዝብል بخالا الزراربا كابت خسادو زمت زلو كابت خچنقو زمت زلو سراويت كاب أزبلت اتحيال إيد اتخلو زخل أملاخ أبلعلت هزب خوينات الساقرو نيرا يسوس قويتاي تأتسيلو خمزيبل فرعون مسكربا دك إسرائيل أعينتم العلو النوغا قبطاويان ددحريهم قسقسو دك إسرائيل دما أزيوم فرهو ناب إجزيابيهر كأ تمخلدو نموسي دما نابز برخا كنموت زوسد كالناس أب قبطو مقابر أي نبرن كاب قبط زوصع كالناس نمنتاي إزي قبر كالنا اتي اب قبطي زبلنا كاخه ازنغر زدو ايكونن ابرخا كاب انموت نغبصاويان كنغلغل يحشنامو نغبصاويان نغز ايوم حدغنا دو ايبلنان بلوو شعو موسى نتوم حزبي اي تفرهو دوبلو اتمدحان እግዚአብሔር ሎም ዝገብረልኩም ረአዩ እዞም ሎሚ እትሪእዎም ግብጻውያን ደጊምኩም መሊስኩም ንዘል ዓለም አይትሪእዎምን እግዚአብሔር ክዋግኡልኩም ይሞ هدؤ بلوم أحوات رأيو زي مهدا مصحف قدوس كزارو كله هدئ بلومو أنا أملاك مخاني أستو علي زبل بخالا الزراربا زي مهدا كل جيزي كامستو علي زوصنا زي مهدا كل جيزي مفتحة قداي كوا أب إدنا خنسو نجر جنة قداي مفتحة خمزي بلو جيري يزر إلنا زي هدأت سبات نجر كل نعوم عبيو زي هدأت سبات نجر كل نعوم كبيديو نتخبيدوهم زلو نجر ملسو أب إيدهم كنسو كوا نملسو أيستوعلوونهم مخنياتو كل جيزي زي هدأت ننجرات بزي ملكوعم كتريهم يزجبركا زي هدأت ننجرات بزي ملكوعم كتريهم يزجبركي رأيوه سراويت ግብጺ ለህዝብ እስራኤል እንዳጎየ ኹሞጽ ኾሎ ነገር ግን ህዝብ እስራኤል ካብ ሰራዊት ግብጽ ዝብርታ አምላኽ እተሐያል ኢድ አምላኽ ኣብ ልዕሊኡ ነይራያ ነገር ግን እቲ ህዝብ ዘይሁዱ ህዝብ ስለዝነበረ ኣብ ማእከል እቲ ኹነታት ተረብሹ
أما أكل أتغونتات كابتا حيال إد أملاخ مسؤو زلا نتزسادو دو زلو سراويت كفرحو جميرو أبلع المسيد ما أفو خفت جميرو نمنتا يمسخنا أبو انت نموت محاشنا أبو انت نتأفق محاشنا أبو خمزة نخون محاشنا يلومو رأي حوات كل جيزي أبهيوتنا زي هدأت انتداء اللو خوينو نخلت نقر عينو قوات أرنينا نجمرتا نعفنا عينو قوات أرنينا كتسيلناون نوسانينا عينو قوات أرنينا مخنياتو زي هدأت سبات كل جيزي سمعتاويانيهم وصانيهم حدقينيايو قال أفهم دم حدقينيايو كل جيزي زي مهدا ننقراتنا بزي ملكعهم كمن نريهم يزقبرنا كبرني እግዚአብሔር አምላክ ይኹን ሁዱአት እንድሕር ኮይና ግን ናይ ነገራት መልሲ በቀሊሉ ከም ነስተውዕሎም ይገብረና ናይ ነገራት መልሶም በቀሊሉ ከም ንረክቦ ይገብረና አሕዋት ሓደ ነገር ክነግረኩም ኣብ ህይወትና ማአሲና ነሃድ ኣብ ህይወትክ ማአሲ ከተሃድኢ በኸመይ መንገዲ ከተሃድኢ አበይ ከተሃድኢ እዞም ሕቶ እዚኦም ክምለሱለዎም መጀመርታ ማአሲና ነሃድ ንዝብል ሕቶ ሕጂ ኢኹም ተሃዱ حجينا نهد كنتاتنا خيتغيره نحنا حج خنهد يقبأنا ايو مخنياتو دحر مهدا نغراتك مهدا هدو ايبلكانيو نغراتك خي هذا انت دا هاديكا غن هدو سبيخا مالتيو ريخوم نغراتنا بمهداناتنا يوم زهادو نغراتنا بمقيارناتنا يوم زقيرو نغراتنا بنوطناتنا يوم زلوطو ብዙ حساب እዚ ጉዳይ ምስ ሃደ እዚ ጉዳይ ምስ ተቀየረ ከሃዲ ይዝብል ኖ እዚ ናይ ህድአት ምልክት አይኮነን ናይ በሐቂ ህድአት ክትኮኑ ትደሊ ተኾንኩም ህድእት ክትኮኑ ትደሊ እንድሕር ኮንኪ ንጉዳይክ በምህዳእክ ከምተ ህድእዮ እመኒ ጉዳያትና ብናትና ምህዳእዮም ዝሃድኡ ህይወትና ብናትና ህድአት ያተሃድ ህይወት ንዋና አትመስል ነገራት ነተሓዚኡ ይመስሉ ናብራ ነትዋናት ናብራ ይመስሉ ሰብ ዘይሁዱ እንተዳ ኮይኑ ናብሩ ሁዱ አይኮነን ነገሩ ሁዱ አይኮነን ዘይሁዱ አሰባት ጉዳይ ጽፍር ጉዳይ ህይወት እዮም ዝገብሩዎ ዘይሁዱ አሰባት ጉዳይ ገዛውት ጉዳይ ሀገር እዮም ዝገብሩዎ ለምንታይ ተልኩሙኒ ዘይህድአት ንናእሽቱ ነገራት ከም ዓበይት ነገር ገይሩ ይዘርየካ ገለገለ ኣብ ህይወትና ኣዝዩ ዓቢና ዘሎ ዓብ ስለ ዝኾነ ይኮነን ስለዚ ሓደ ኣና እምቶም ነገራት ዓቢሙና ሎምግና በህድአት ተመለሱ ሎምግና በህድአት ንመለስ ሓይልኹም ኣብ ምህዳእን ኣብ ምውካልን ክኸውን ይዝብል ቃል ኣምላኽ ሽዑኢና ንነገራትና ነድሕኖም ሁዱአት ሰባት ንህይወቶም ከድሕኑ ይኽእሉ እዮም ሁዱአት ሰባት ንነገሮም ከድሕኑ ይኽእሉ እዮም ሁዱአት ሰባት ንብዙሕ ዘይሃደ ጉዳይ ናብ ህድአት ከእትውዎ ይኽእሉ እዮም ቅድሚ ጉዳይካ ምህድኡ ንስኻ ህዳእ ቅድሚ ነገር ክምህድኡ ንስኻ ህድኢ ኣበይናይ ስፍራ ኢኻ ከተሃድኢ ኣብ ደገይ ተሃድእኒ ኢኻ ኣብ ውሽጢ ኢኻ ተሃድእ ኣብ ልብኻ ህድኢ ኣብ ነፍስኻ ህድኢ ኣብ ሓሳብካ ህዳእ ኣብ ውሽጢኻ ህዳእ ህድኣታ ውሽጢ ዝጅምር ህድኣታ ውሽጢ ይስሩሑ ጅምር ብውሽጦም ህድኣት ንናይ ደገ ነውፅ ናይ ምህዳእ ዓቕሚ ኣለዎም ብውሽጦም ርቡሻት ንናይ ደገ ነገር ዘይምቕያር ዓቕሚ ኣለዎም ሲምፕል ዝኾኑ ነገራት ክገድፈልኩም ኣብ ልብኹም ክተርፉ ዘይሁዳት ሰባት ካብታ ሓደ ባህሪኦም ኣብ ህይወቶም ቀልጢፎም ተቆጣዕቲኦም ዘይሁዳት ሰባት ካብታ ሓደ ባህሪ ኣብ ህይወቶም ንነገር ኣኽበትዮም ዘይሁዳት ሰባት ካብታ ሓደ ባህሪ ኣብ ህይወቶም ተጠራጠርትን ተዋላወልትን እዮም ዘይሁዳት ሰባት ካብታ ሓደ ለውጢ ኣብ ህይወቶም ንነገር ብዘይ መልክዑም ዝርእዩ ሁዳአት ሰባት ድማ ካብታ ሓደ ለውጢ ኣብ ህይወቶም ኩሉ ግዜ ኣይልወጡን እዮም ሁዳአት ሰባት ካብታ ሓደ ኣብ ህይወቶም ዝረአ ምልክት ብብዝሒ ዕረፍቲ ይረአዮም እዩ ሁዳአት ሰባት ካብታ ሓደ ምልክት ኣብ ህይወቶም ዝረአዮ ሰብ ተስፋ እዮም ሁዳአት ሰባት ካብታ ሓደ ኣብ ህይወቶም ዝረአ መንገዲ ንነገር ኣቕሊሎም ረኣይቲኦም ሁዳአት ሰባት ኣመንቲኦም ሁዳአት ሰባት ንጽባሕ ሓብሎሚ ብተስፋን ብእምነትን ዝርእዩ እዮም ስለዚ ሁዳአት ኩንሞ ብዙሕ ነገር ኣብ ህይወትኩም كهدئيو بمهدأك ازوزون لخونتاتك أهدأيو أبئيدك إيزولو شالوم Let's